ሰላም ተኸታተልቲ ናይዛ ቻነል ከመይ ትኾኑ ኣብ ዘለኹም ከዓ ሰላም ክትህልው በዓል ሙሉእ ተስፋዬ ሎማዓንቲ እምበኣር ሓንቲ ንእሽተይ ብዛዕባ ኮምፓውንድ ኢንተረስት ሓሳብ ከደልየ መፅእ ዘለኹ ምናልባት ሰሚዕናያ ንኾን ኢና ኮምፓውንድ ኢንተረስት ከምዚ ግዜ ሂብካ እንድሕር ዘይሓሲብካላ ግን ዘይክትርዳእካ ትኽእል እያ ዝብል ሓሳብ ብትግርኛ ከካፍለኩም ኢለ ማለት እዩ ልዕሊ ዝኾነ ሰብ ፈሊጥ እኳ ተዘይኮንኩ በታ ዓቕመይ ግን ሼር ክገብር ኢለ እየ ማለት እዩ ኮምፓውንድ ኢንተረስት ክንብል ከለና ሓደ ዘወፈርካዮ መጠን ገንዘብ ኣሎ እቲ ዝህበካ ናይ ወፍሪ ኣታዊኻ ከዓ ኣብ ወርሒ ወይ ዓመታዊ በታ መጠን ዝህበካ ማለት እዩ እንዳወሰኸ ክኸይድ ከሎ ማለት እዩ ንኣብነት ዓመታዊ እንድሕር ኮይኑ 10% እንድሕር ኣታዊ ትገብር ኣለኻ ካብታ ዘወፈርካያ ዓመታዊ ከምኣ እንዳወሰኸ ይኸይድ ብሓፂሩ በዛ ኤግዛምፕል እንዳገበርና ከረዳእኩም እየ ማለት እዩ ንኣብነት ኣብ ዝኾነ ወፍሪ 1000 ኣውፊርካ ኣለኻ ማለት እዩ ኣብ ዓመት ከዓ 10% ትበካላ እታ ዘወፈርካያ ሕጂ ዓመት መፀ ኣታዊ ትረክብ ኣለኻ ማለት እዩ ሕጂ ናይ 10% ከዓ 100 እዩ ማለት እዩ ሕጂ ኣብ ቀዳመይቲ ዓመት 100 ኣእቲኻ ኣለኻ ኣብ ካልኣይ ዓመት ከዓ ክተውፍር ከለኻ 100 ኮይነን እየን ዘለዋ እተን ገንዘብ ማለት እዩ ካብ 100 እየን ትሕሰብ እታ 10% ኣታዊ ትረኽባ ኣብ ካልኣይቲ ዓመት ስለዚ ክንደይ ኮይኑ ኣሎ ማለት እዩ 10% ናይ 100 ትድምሮ ማለት እዩ 110 መኽሰብ ጌርካ ኣለኻ ካብተን 100 ማለት እዩ ጠቕላላ ከዓ 1210 ይኾነልካ ማለት እዩ እዚኣ ኣብ ካልኣይቲ ዓመት ማለት እዩ ስለዚ 10% ወሲኻ ኣላ ሕጂ ንመይስካ ንሳልሳይ ዓመት ከዓ ክተውፍር ከለኻ 1210 እቲኻ ከም ዘለኻ ትሓስባ ኣለካ ማለት እዩ እቲ ኮምፓውንድ ኢንተረስት ዝብለሎ ዓመታዊ እንዳወሰኸ ዝኸይድ ዘላ እታ መጠን ተወሲኻ ዘላ ፐርሰንት መሊሳ ኣብታ ዓመት እቲኣ ትወፍር ኣላ ከላ ማለት እዩ ስለዚ ኣብ ሳልሳይ ዓመት ከዓ 1210 ኣውፊርካ ኣለኻ ማለት እዩ ሕጂ ናይዚኣ 10% ከዓ 121 እዩ ማለት እዩ ሽዑ 121 ምስቲ ዝነበረካ እንድሕር ደሚርካዮ ጠቕላላ ኣብ ሳልሳይ ዓመት ክንደይ ኮይኑ ኢልካ ኣሎ 1331 ኮይኑ ኣሎ ማለት እዩ ሕጂ ከምኡ እንዳበለ ኸይድ ማለት እዩ ንዓመታ ከዓ እንድሕር ተወፍር ነዘን ኣውፊርካየን ዘለካ ከዓ ከምኡ 10% እንዳወስኸ ኸይድ እዚ ኮምፓውንድ ኢንተረስት ዝበሃል ብሕፅር ዝበለ እዚ ማለት እዩ ኣየቋርፅን እዩ ከዓ ኣዝ ሎንግ ኣዝ ትቕፅሎ ዘለኻ ትወፍሪ ከምኡ እንዳበለ ኸይድ ማለት እዩ እቲ 1000 ጌርዮ ዘለኹ ከዓ ንኽርዳእና ኢለ ማለት እዩ እቲ መጠን ቅልል ዝበለ ኤግዛምፕል ክኾነልና ማለት እዩ ስለዚ ከምዚኣ ትመስል ማለት እዩ ስለ ዝተኸታተልኩምኒ ኣዝየ የመስግን ብዝተኻእለ መጠን ከዓ ሳብስክራይብ ምግባር ከዘኻኽረኩም ደሊ ዝበዝሑ ተኸታተልቲ ሳብስክራይብ ኣይገብሩን እዮም ዘለዉ ማለት እዩ በቲ ዝሪኦ ዳታ የተባብዓና ስለ ዝኾነ እዩ ኣዝየ የመስግን ኣቐዲመ እሺ ሰላም